ህዝቢ፣ ከም ዓይኒ ማይ ከይዛሪ ዓስቢ፣ ንጽጋብና ይሃበና ዓቕሊ። ጌጋታትና መርኣያ ማሕበራዊ ፍትሒ። ሰላም ክቡራትን ክቡራንን ተኸታተልቲ መደብና፣ ካብ ዝሓለፈ ወርሒ ጀሚርና ንምህናጽ ዲጋ ከርከበትን ምስኡ ዝተሓሓዝ ልምዓታዊ መደባትን ብዝምልከት ፍሉይ ትሕዝቶ ሰሙናዊ ክልተ መደባት ነቕርበልኩም ከም ዘለና ዝፍለጥ እዩ። ንንድፊ ህንጸት ዲጋ ከርከበት፣ ንተራ ሰብ ሞያን ክኢላታትን ካብ ኩባንያታትን ኣባላት ሓይልታት ምክልኻልን፣ ከምኡ እውን ተራ ማእከል ካርታን ሓበሬታን ዝድህስስ ክሳብ ሕጂ ትሽዓተ ክፋላት ናይዚ መደብ በብግዚኡ ኣቕሪብናልኩም ኣለና። ሎሚ ድማ ተራ ኦፕሬሽን ፕሮጀክትታት ዓዲ ሃሎን ካልኦትን ብዝምልከት ምስ ሓደ ካብ ሓለፍቲ ኦፕሬሽን ፕሮጀክትታት ዓዲ ሃሎ ዝኾነ ሳልሕ ኣሕመዲን ካብ ዘካየድናዮ ቃለ መሕትት ምርኩስ ብምግባር ዘዳለናዮ ትሕዝቶ ከነቕርበልኩም ኢና። ክሳብ ፍጻመ ፈነወና ምሳና ክትጸንሑ ዝዕድመኩም ኣዳላውን ኣቕራብን ናይዚ መደብ ኤፍረም ግደ። ሰናይ ምክትታል። ምስ ምህናጽ ዲጋታት፣ ምዕቃብ ማይን ሓመድን፣ ምስ ምዝርጋሕ መስመራት ማይን ካልእ ንጥፈታትን ኣብ ዝተሓሓዝ ዝተፈላለየ ሓያሎ ፕሮጀክትታት፣ ብፍላይ ኣብ ዝሓለፈ ቀረባ ዓመታት ኢድ ኣባላት ኦፕሬሽን ፕሮጀክትታት ዓዲ ሃሎ ዘይሓለፎ ስራሓት ውሑድ እዩ ክበሃል ዝከኣል። ብፕሮጀክትታት ዓዲ ሃሎ ዝሳለጥ ዘሎ ስራሓት ኣዝዩ ብዙሕን ኣድማዕን ምዃኑ ድማ ኣብ ዝተፈላለየ ኣጋጣሚ ኣብ መላእ ሃገር ብስራሕ ኣብ እንጓዓዘሉ ግዜ እንሪኦ ዘለና ዘሐብን ዕዮ እዩ። ንህዝቢ ድማ ዝተፈላለየ ኣገልግሎት ኣብ ምሃብ ይርከብ። ፍቐድኡ ኣብ መላእ ሃገር ተዓቂቡ ዘሎ ማይን ተዘርጊሑ ዘሎ ዓበይቲ ጸዓዱ ኣጋንእ ማይን መስመራቱን ንህዝቢ ካብ ጽምኣት ማይ ኣናጊፉ ኣብ ቀረብኡ ጽሩይ ዝስተ ማይ ንኽረክብ ኣኽኢልዎ ኣሎ። ጎኒ ጎኒ ዝሳለጥ ዘሎ ምዝርጋሕ መስመራት ኤሌክትሪክ፣ ምስራሕ ጽርግያታት፣ ምህናጽ ስትራቴጂያውያን ዲጋታትን ካልእ ቴክኒካዊ ስራሓትን ድማ ኣሽሓት መንእሰያት ሞያ ንኸጥርዩን ተመክሮ ንኽቐስሙን ዝተፈላለየ ግብራዊ ስልጠናታት ብምሃብ ኣፍረይትን ተረከብትን ሃገር ብግብሪ ከም ዝኾኑ ኣኽኢሉ ኣሎ። ንሕጂ ኣብ ህንጸት ዲጋ ከርከበት ብምትኳር ተራ ናይዚ ፕሮጀክትታት ዓዲ ሃሎ እንታይ ከም ዝመስል ክንርኢ ኢና። ሓደ ካብ ላዕለዎት ሓለፍቲ ኦፕሬሽን ፕሮጀክትታት ሳላሕ ኣሕመዲን ወዲ ኣሕመዲን ድማ ኣባላቱ ሒዙ ኣብ ምህናጽ እዚ ዕዉትን ዓብን ዲጋ ሃገርና እጃሙ ዘበርከተ እዩ። ምስኡ ኣብ ዝገበርናዮ ቃለ መሕትት ካብ ፈለምኡ እንታይ ብድሆ ከም ዝነበረ፣ ሓያሎ ኣብ ምህናጽ እዚ ዲጋ ዝተሳተፉ ሞያውያንን ካልኦትን ከምኡውን ኣባላት ሓይልታት ምክልኻልን መንእሰያትን ዝነበሮም ተራን ሓቦን ኣዘንቲልና ኣሎ። እንሆ። ብቐዳምነት ሚኒስትሪ ዜና ከመስግኖ ደሊ። ካልኣይ ብዛዕባ ከርከበት ክንዛረብ እንድሕር ኮይና፣ ከርከበት ኣብቲ መጀመርታ ክንከዶ ከለና ብ2009 ንዳህሳስ ኢሉ ማናጀር ናትና ወዲ ማይል ሒዙና ንሓደ ሽዱሽተ ሰባት ናብቲ ከባቢ ምስ ከድና፣ ኣብቲ እዋን ኣጋጣሚ ካምሲን እዩ ጸኒሕና። ብርቱዕ ካምሲን እዩ ጸኒሕና። ነቲ ምድረ በዳነት ኣብቲ ቦታ ንሪኦ ነበርና። ኣብኡ ዲጋ ከምዚ ጌርካ ማይ ክትሕዝ ኢልካ በዳሂ ምዃኑስ ጋና ከለና ንዳህሳስ ምስ ከድና ኢና ተረዲእናዮ። ኣብቲ ከባቢ ምስ በጻሕና ናይ ዶዘራትን ናይ ስራሕ ነይሩ። ምስ ከድና ግን ባርካ ኣብቲ መጽናዕቲ ዝተገበረሉ ናይ ጂኦሎጂ ናይቲ ናይ ትሕቲ መሬት ባርካስ ኣብ 24 ሜትሮ ዕምቆት ዘለዎ እዩ ኣኻውሕ ዘሎ። ዳም ከኣ ኣብ ሓደ ከውሒ ከተቐምጦ ኣለካ። ኣብ ሓደ ከውሒ እንድሕር ከተቐምጦ ኮንካ ነቲ ዳም ዓቢ ስራሕን ዓቢ ብድሆን፣ ክልተ ዳም ኢኻ ትሰርሕ። ናይ ትሕቲ ባይታ፣ ናይ ትሕቲ ባይታ። ሕጂ እዚኣ እቲ ኦፕሬሽን ስራሕ ንገደም ምስ ተዋህባ፣ ሕጂ ኸኣ ቀይሕ ባሕሪ ኣብቲ እዋን ናህና ቤዝ ኣብ ባጽዕ እዩ ነይሩ፣ ሰሜናዊ ቀይሕ ባሕሪ እዩ። ካብኡ ኩሉ ማቴርያል ኩሉ ክመጸና፣ ንሕና ኣብ በዓል ተኾምቢያ ነርና፣ ቢንቶታት ንሰርሕ ነርና። ኣብ በዓል ተኾምቢያ ኣለሙ እንዳሰርሕና ከለና መጺና ንዕኡ ዳህሳስ ክግበር ከሎ 2009 እየ ዝብለካ። ኦሬዲ እዛ ዓባይ ማሽን ነይራ ናይ ቢጂ 22 ትበሃል ሰርሲራ ትሕቲ መሬት ኣትያ ነቲ ዓንዲ ሕጂ ኣብኡ ዝኸደ፣ ሕጂ እቲ ስራሕ እቲ ጥበብ ኣብኡ ዝተኻየደ እዩ። ሓደ ኩሉ እቲ ተሳታፋይ ብምሉእ ኤርትራዊ እዩ። ንዓና ኸዓ ሓድሽ ስራሕ እዩ። ንመጀመርታ ናይና ተመክሮ ዳም ኣብቲ ዲጋ ንሰርሕ ዘለና ኣብቲ ከባቢ ንዓና በዳሂ እዩ። ናይ ሓንጎል ናይ ኣእምሮናን ክሳይ ምድላዋት ክንገብር ኣለና። ኣብቲ እዋን ምስ ተበገስና ምስ ረኣናዮ ነቲ ኩሉ ናይ ሙሉእ ዓቕምና ምድላዋት ኢና ንገብር። ተቐዳመይቲ ክሳይ ዝገበርናዮ ማለት ኣብ 2009 መጨረሻ እታ ቢጂ ዓጢቓ ስለ ዝነበረት ኩባንያ ቀይሕ ባሕሪ፣ እታ ቢጂ ናብቲ ከባቢ ከይዳ በቶም ኢንጂነርን ተዋስኦሉ በዓል መብራህቲ ማይል ማናጀር ናትና ነበረ። ኣብኡ እተን ፓይል ክዕጸዋ ኣለዎ ታሕቲ። ብልዕሊኡ ከዓ ናይ 23 ሜትሮ ብራኸ ዘለዎ ገፊሕ ዳም ኣሎ። ንዑ ከዓ ክጻወር ኣለዎ። ክልተ ኢኻ ትሓስብ። ኣብቲ ሕጻ ናይ 24 ሜትሮ ኢልካ ዘሎ ከውሒ እንድሕር ኮፍ ኣቢልካዮ ብላዕሊ ብታሕቲ እቲ ማይ ክኸይድ እዩ። እዚኣ እታ ሕጂ ቀዳመይቲ። ሕጂ ኣብታ ቀዳመይቲ 84 ሜትሮ፣ ኣብ 84 ሜትሮ ዝተገበረት፣ ኣብኡ እንድያ ክትዕጸ ዘለዋ። እንታይ መሲልካ? ሩባ ጋሽ ባርካ፣ ናይ ባርካ ኣብ ገፊሕ ጎልጎል እንዳመጸ ጸኒሑ ኣብቲ ናይ ከርከበት ምስ በጽሐ ግን ናይ 600 ሜትሮ ኣብ ሓደ ናይ 89 ሜትሮ ጽበት ኣትዩ ዝመጽእ። ንሕና ሕጂ ምስ ከድና ንዕኡ መጽናዕቲ ምስ ተገበረ፣ ነዛ ቢጂ ክትመጽእ ከላ ኣብኡ ንኽትሰርሕ ናይ ፓይል ስራሕ ስለ ዝነበራ ብኣ ከም ትዕጸው ተወሲኑ ማለት እዩ። ንሕና እቶም ክኢላታት ሕጂ ንከርከበት ንተኾምቢያ፣ ኣብቲ እዋን እቲ ዝዓበየ ብሪጅ ናይ ተኾምቢያ ንሰርሖ ኢና ነርና። ንመላለስ ከለና እዞም ናይ ኦፕሬተራት ናይዛ ቢጂ ግን ምስ እንዳ 48 መካናይዝድ ኮይኖም ናይ 32 ቴንዲኖ 88 ስንጣቐ ዘለዎ ፓይል ኣዕኑድ ነንሕድሕዱ መዓልትን ለይትን ዳዋሰብካ። ንምንታይ መሲሉካ? ኣዝመራስ ወርሒ 4 እዩ ዝመጽእ። ካብ ሙሉእ ኤርትራ እዩ እቲ ማይ ዝመጽእ። ኣዝመራ ኢልካ ስኒ ውሑድ ሓሊፉ እኳ ኣይኮነን። ነብሱ ዝኸኣለ ውሑጅ እዩ ዝመጽእ ካብቲ ከባቢ። እዚ ክትወጾ ኣለካ። ሕጂ 2010 እቲ ቀንዲ ስራሕ ናይ ቢጂ ኮይኑ፣ ንሕና ኸኣ ናይ ምድላዋትን። ሕጂ ኣእምሮና ከነዳልዎ ዘለና ንምንታይ መሲሉካ? ከቢድ ስራሕ እዩ። ኣብ ሃገርናስ እቲ ካልኣይ ዝዓበየ ሩባ እዩ። ጋሽ እንድሕር ኢልካስ ካልኣይስ ባርካ እዩ። ካብ ነዊሕ ርሑቕ ቦታታት እዩ ዝመጽእ። ነዚ ምድላዋት ሕጂ ኣብቲ እዋን ጀሚርና ክንውድኦ ኣለና። እምበር ፍርቂ ጌርካ ሒዙካ ለኪሙካ እዩ ዝኸይድ። እዚ ምድላዋት ሕጂ ንሕና ምስ ሓደሽቲ ምዃና ናይ ኩሉ ብኩባንያ ህንጻ ቀይሕ ባሕሪ ካብ ርሑቕ ከዓ ስለ ዝመጽእ እቲ ማቴርያል ናህና ዝኾነ መሳርያታት እዚ 2 ዓመት እዛ ቢጂ ስጋዕ ትገብር 1 ዓመት ምድላዋት ናህና ይግበር ነይሩ። ከም በዓል መፍረ ጅያ፣ ክሬሸራት፣ መካይን ስጋዕ 25 ልዕሊ 70,000 ሜትሪ ኪብ ኣእማን ኢና፣ ሮክ ዳም እዩ እቲ ዳምና። ብኣእማን ዝተሓወሰ ዲጋ ኢና ክንሰርሕ። ንዓና ንመጀመርታ 70,000 ሜትሪ ኪብ ኣእማን እንድሕር ተባሂልና ኣለናስ፣ ቀዲምና ክነምጽእ ኣለና። ከባቢ 20,000 ሜትሪ ኪብ ዝኸውን ኣብቲ ከባቢ ከነዳልዎ ኣለና ንሕና ክንጅምር እንድሕር ኮይና። ሽዑ ክስዕበና ኣለዎ። ሕጂ ልዕሊ 20 ማኪና መፅየን፣ ልዕሊ ሽዱሽተ ኤክስካቫተራት፣ ልዕሊ ሓሙሽተ ሎደር፣ ኣርባዕተ ዶዘራት። እዚ ክንዓጥቕ ኣለና፣ ንሕና ክንሰርሕ ኣለና። እሶም ብኡ እንዳሰርሑ ንሕና ከዓ እቲ ደጋዊ ዝኸውን ክንሰርሕ ኣለና። እዚ ሕጂ ትሕቲ መሬት ዲጋ ማለት፣ ትሕቲ መሬት እዘን ፓይል 184 ፓይል እዩ ኣትዩ። እተን መጀመርታ ቀዳሞት ነንሕድሕደን ተሰፍየን ታሕተዋይ ዳም ማለት 24 ሜትሮ ጀሚርካ ስጋዕ 9 ሜትሮ እንድዩ፣ እቲ ቅርፂ እንዳገበየን እንዳፀበበ እዩ ዝኸይድ። ሕጂ ንዕኡ እንድሕር ክትገብር ኮይንካ ኣብ 24 ኣብ ማእከል እንድሕር ኣለካ ናብ 23፣ 22፣ 20፣ 19 እንዳበል ስጋዕ 19፣ 18 ዕምቆት ዘለዎ ኣኻውሕ ኣብኡ ሰርሲሩ ክኣቱ ስለ ዘለዎ፣ እዚ ኩሉ ከኣ እሳ ስለ ተማልኦ፣ ዳርጋ ኣብቲ እዋን ናብ ኣፍሪቃስ፣ ኣብ ግብፅን ኣብ ደቡብ ኣፍሪቃን ኣለዋ እየን ዝበሃላ ነይራ። መንግስትና ኣብቲ እዋን ዓጢቕዎ እዩ። እዚታትን ወዲ እዚታት። እሞ ኸኣ ኣበይ እዋን መሲሉካ? ኣብቲ እገዳታት ዝበዝሐሉ ነበረ። 2008፣ 9 እንድሕር ኢልካስ ከቢድ እገዳታት ነበሮ እዩ። እዚ ደርማስ ዲጋ ንኽስራሕ ኢሉ መንግስቲ ሽዑ ዝወጠኖ ንብረታትን ዝመፀን ከቢድ እዩ፣ ቢዝነስ ከቢድ እዩ። እዚ ፓይል ንዓና ኣብቲ እዋን ኣዘጋጊባ 90 ፓይል ዓፅያታ ነታ ታሕቲ። እተን 92፣ እተን 92 ከዓ ኣብታ 84 እያ እዚኣ ተዓፅዋ ዘላ። እተን 92 ከዓ ነቲ ዓንዲ 33 ሜትሮ እንድዩ ግፍሒ ዘለዎ። ንዕኡ ተሰኪሙ ኣብ 5 ሜትሮ ናብዝን ናብዝን ዝንጣቐው 5 ሜትሮ ነቲ ኤፕሮ ብላዕሊ ምስ ፈሰሰ እቲ ማይ ኣብቲ መሬት ከም ማርቴሎ ክወድቕ ከሎ ንዕኡ ዝከላኸል ኣዕኑድ፣ እዚ ኩሉ ተጸኒዑ እዩ ተገይሩ። ደርማስ ዲጋ እዩ። ኣብ ትሕቲ ልዕሊ ሕጻ ኢኻ ትሰርሖ ዘለኻ። እዚ ኩሉ ተጸኒዑ፣ እዚ ፓይል ስጋዕ ዝውድኡ ሓደ ዓመት ዝኣክል ንዕኦም ወሲድሎም፣ ክራማት እንዳቋረጽካ ማለት እዩ። 2011 ወርሒ 2 ንዓና የረክቡና ማለት እዩ። ፓይል ወዲኡ። እሱ ዘሐጉሰካ ሕጂ እቲ ፓይል ቀዳማይ ዕዉት ኣብ ሓሙሽተ ድዩ ከርከበት ተመቒሉ ንክሰርሕ፣ እታ ቀዳመይቲ ስራሕ ዕውቲ ዝገበራ ኣብ 10 ሜትሮስ ማይ ኣይረኸብናን ኔርና ቀዲምና። ተረዲኡ? ኣብ 10 ሜትሮ ዕምቆት ማይ ኣይረኸብናን ኔርና። እተን ፓይል ምስ ተዓጸዋ ግን ባዕልና ማይ ኣትዒቡና። ፉል መሊኡ። ኣብ ሜትሮ ማይ ንረክብ ኔርና። ቀዳማይ ዕዉት ምዃኑ ኣረጋጊጽና ማለት እዩ። ማይናስ ተዓቂቡ ኣሎ። ባይታዊ ማይና ማለት እዩ። ኣብዚ ንሕና ሽዑ 2011 ወርሒ 2 እየ ዝብለካ ዘለኹ፣ ወርሒ 1 ተቐቢልና ናይ ትሕቲ መሬት ፋውንዴሽን 2 ሜትሮ ብራኸ ዘለዎ ናብዚ 7 ሜትሮ ብናይ 32 ቴንዲኖ፣ ብናይ 22 ቴንዲኖ፣ ብናይ 18 ቴንዲኖ ዝተኣሳሰረ ሓደ ገፊሕ ፋውንዴሽን ኣካይድና ኣብ 2011 ማለት እዩ። ነዚ ወዲእና ወርሒ 4 ምስ ወደእና ክራማት ከምዚ ዝበልኩ ኣዝመራ መጺኡ። እቲ ማይ ክመጽእ ከሎ ክነግረካ ክንወጽእ ኣለና ግድን። እቲ ማይ ክመጽእ ከሎ ካብቲ ገፊሕ ናብታ ጸባብ ምስ ኣተወ ፍሉይ መልእኽቲ ዘለዎ እዩ ጋሻ እዩ ዝመስል። ናይ ብሓቂ እየ ክነግረካ። እንዳተጋላበጠ ነታ ኣብኣ ርኢኻያ ኣለኻ ብሪጅ ደላ ንኸርክባስ ንቁሩብ እዩ ዝተርፎ። ንሕና ካብኡ ኢና ዘለና። እዚ ኩሉ ኢንጂነርታት ናይ ኩባንያ ሕርሻ ቀይሕ ባሕሪ በዓል ስምረት መንእሰይ ወዲ 32 ዓመት ሓሙሽተ ኢንጂነርታት ምሳና ኮይኖም መዓልትን ለይትን ብኡ ጥራይ ኢና ንሓስብ። እንታይ ክንገብር ኣለና? ክንዓጽዎ ተኾይንና ሙሉእ ሓንጎል ክዳለው ኣለዎ። ኣብዚ እዋን ሕጂ ንሕና እዚ ምስ ገበርና ታሕተዋይ ማይ መጺኡ ተጋላቢጡ ክንከይድ ንሪኦ ኣለና። 2012 ክንጅምር ኢና። ወርሒ 1 ንብለካ እየ። ሕጂ ኣብ ዓዲ ሃሎ ከማን ተዛሪብናሉ ኔርና። ከምዚ ዋዛ መሰለ ኮነ ዕድል ንዕና ዝተውህቦ እዩ። ክቡር ፕሬዚደንት ስኒ ይከታተለና ነይሩ። ልደት መዓልቲ ፕሬዚደንት መጽእ ኣብቲ ቦታ ማለት እዩ። ክንገብር ከለና ከመይ እያ ምድላዋትና ጽቡቕ ኣላ ክንውድኦ ኢና። እንተደይ ወዲእናዮ ደኣ ምስኡ ኢና ክንከይድ ግድን ክንውድኦ ኣለና ኢልና ነዚ ወርሒ 1 ኣብኣ መጺእና ልደት መዓልቲ ምሳና ውዒሉ ሓዲሩ እዩ ንጽባሒታ ከይዱ። ንዓና እቲ ዓብዪ ህያብ እዩ ዝበሃል ሓደ መራሒ ሃገር ከምኡ ኢሉ መጺኡ ንዓና ተኸታቲሉ ንዕኡ እንታይ የድልየኩም እንታይ ይጎድል ኢሉ ክከታተሎ ካብ ሕሰቦ ካብቲ ርሑቕ ገጠራትና እዩ እሱ። ኣብኡ መጺኡ ልክዕ ከምቲ ንሕና ንሳተፎ ተሳቲፉ ርኢና እዚ ክንውድኦ ኢና። ወርሒ 2012 ከኣ እታ ፋውንዴሽን ናይ ላዕሊ ክንጅምራ ኢና እታ 33 ተባሂሉ። ንሕና በዚ ኣጋጣሚታት ነዚ ስራሕ ጌርናዮ ምስ ገበርና ወርሒ 4 ወርሒ 2 እቲ ግቡእ ስራሕ ናይ ሮክ ናይ ላዕሊ ጀሚሩ። ሕጂ እዚ ክብለካ ከለኹ ሰለስተ ማንታ ስራሕ ኢና ክንሰርሕ። ሰለስተ ማንታ ምድላዋትና፣ እዚ ናይ ሰለስተ ማንታ ኣየናይ መሲሉካ? ባርካ ኣለካ፣ ዓሌት ኣሎ። ንሓመዳይ ዝወስድ ከኣ ናይ ሓመድ ዲጋ ኣሎ። እዚ ሰለስቲኡ ብሓንሳእ ክውዳእ ኣለዎ። ነቲኣ ተዓጺኻያ በቲኣ ማይ ክትከይድ እያ፣ ነቲኣ ተዓጺኻያ በቲኣ ማይ ክትከይድ እያ። ቀዳመይቲ ባርካ ንዕጾ ተባሂሉ ክንውዳእ ኣለና እምበር ንምንታይ ብዓሌት ክኸይድ? እሞ ንዓና ግን ከስርሓና ኣይክእልን እዩ ንበሎ። ሰለስቲኡ ክንውድኦ ኣለና። ንህንደይ ኢና ንዛረብ ዘለና ሕጂ ክነግረካ። ወርሒ 2 እንድሕር ኢልናስ ወርሒ 4 ኣዝመራ እንድሕር ዝመጽእ ኮይኑስ ን23 ሜትሮ ብራኸ ብ33 ግፍሒ ዘለዎ እሞ 70,000 ሜትሪ ኪብ ኣእማን ከነእቱ፣ ልዕሊ 20,000 ሜትሪ ኪብ ኮንክሪት ከነእቱ፣ ልዕሊ 600,000 ኪሎ ግራም ቴንዲኖ ንኽንኣስር፣ እዚ ሕስብ፣ እዚ እቲ ብድሆ። ሕጂ እዚ ምድላዋት ምስ ገበርና፣ ልክዕ ኣብቲ ቦታ ክነግረካ፣ እቲ ዝኸፍአ ባህሪ እዩ። ናይቲ ከባቢ ሆሮርማ ከቢድ ሆሮርማ እዩ ነይሩ። ጸሓይ ንውዕል፣ ሰዓት 6 ካምሲን ይቕበለና። ፍርቂ ለይቲ ከባቢ ቀዝሒ ይቕበለና፣ ጸሓይታ። እዚ ሰለስተ ባህሪ ነይሩ እቲ ከባቢ። እቲ ቴንዲኖ በቲ ጸሓይ፣ እንታይ እሞ ትብል፣ እቲ ሰራዊት ኤርትራ ስኒ ዓረ ዲኻ ክትብሎ፣ እንታይ ኢኻ ክትነግሶ? በቲ ረስኒ ነቲ ሓጻውንቲ ሒዙ ንታሕቲ ክነግረካ፣ 38 ሜትሮ ብራኸ ዘለዎ ኣውሪዱ ብታሕቲ ኣሲሩ ኣዳልዩ ኮንክሪት ገይሩ ቸሜንቶ ገይሩ ንኽኣስሮ ምስቲ ሆሮርማ ጸሓይን ሞጎስ ክትገልጾ ኣይትኽእልን ኢኻ ኣብቲ እዋን ነበረ። እዚ ወሃሂድካ ንኽትሰርሕ ሕጂ 48 ኣለዉ። ኩባንያ ህንጻ ቀይሕ ባሕሪ ኣሎ። 63 ኣለዉ። እዚ ተወሃሂዱ ንዝዳን ክኸዱ። ሕጂ ቀለስቲ በዓል ንሕና ልዕሊ ሸውዓተ ሸሞንተ ቀለስቲ ነይርና ኣብቲ ቦታ። ነዚ ሕጂ ክነወሃህድ ኣብ ቀዳማይ ስራሕና ነዚኣ ናይ ዳሕርዳም ብዓወት ዛዚምና ኢና። መዓልትን ለይትን ብኸምሲንን ብሃሩሮማን ብጸሓይን እንዳተወደአ እቲ ታሕተዋይ ምስ ወደእና ወርሒ 4 ወጺእና ወርሒ 1 እቲ ዝነበረና ናይ ፋውንዴሽን ዛዚምና ኣብ እምኒ ሮክ ላዕሊ ደይብና ማለት እዩ። ወርሒ 2 እየ ዝብለካ ዘለኹ። እዚ ክንውድኦ ኣለና። ሰለስተ ዳም እየ ዝብለካ ዘለኹ። እቲ ሓደ ናይ ዓይነት 100 ጀሚሩ 600 ላዕሊ ዝውድእ። ናይ ባርካ 84 ጀሚሩ ኣብ ላዕሊ 400 ዝውድእ። እቲ ናይ ሓመድ ዲጋ 1.5 ኪሎ ሜተር፣ 1.4፣ 1.5 ኪሎ ሜተር ናይ ሓመድ ዳም ኣሎ። እዚ ኩሉ በዘን ሒዝናየን ዘለና ንብረት እሞ ካብ ርሑቕ እዩ። ሲሚንቶ ካብ ባጽዕ ክመጸና፣ እዚ ኩሉ ክንሰርሕ ምድላዋት ክኸውን ኣለዎ። እዚ ዓመት ሙሉእ ሕጂ ንሕና ናይ እምኒ፣ ናይ ጅያ፣ ናይ ኦፕሬተራትን ናይዘን መካይንን ምድላዋት ምግባር ንዓና ዓብዪ ስራሕ ነይሩ። ንመጀመርታና ናይ ዳም ስራሕ ስለ ዝኾነ፣ እዚ ጌርና ኣብቲ ስራሕ ምስ ኣተና፣ እዚ ዝብለካ ቀዳማይ ዕማም ወዲእና፣ ኣብ ካልኣይ እታ ቀንድን ናይ መጨረሽታ ዛዛሚትን ሽዓ ተሓሰበት 15 ሜትሮ ብራኸ ዘለዋ፣ ንስንጣቐ 33 ተበጊሱ ኣብ ላዕሊ 8 ሜትሮ ዝውድእ፣ እቲ ዝዓበየ ዳም ናይ ዓሌት ከኣ ክንድኣ ዘለዋ ኣብ ላዕሊ 600 ዝውድእ ስራሕና ጀሚርና ማለት እዩ። ኣብዚ ወርሒ 2፣ 2012 ዝብለካ ዘለኹ፣ ወርሒ 4 ግዛዕ ዲላ ማይ ከርክበና እዩ ዝብለካ ኣለኹ። ኣብ ርእሲኡ ሽዑ እዚ ኩሉ ቴንዲኖ ተኣሲሩ፣ እዚ ኩሉ ናይ ሜትሮን ፈረቓን ከኣ ድርዒ ዘለዎ ኮንክሪት ነቲ እማን ካቨር ገይሩ ዝኸይድ ኣሎ። እዚ ኩሉ ክንሰርሕ 2012 ወርሒ 2 ግቡእ ናይ እምኒ ምንጻፍ ቀዳማይ መሰረትና ጀሚርና ማለት እዩ። ሕጂ ኣብቲ እዋን ሽም ወጺእዎ ነይሩ ነቲ ከባቢ። እቲ ከባቢ እታ ዓይነት እንድሕር ኢልና ህድሞ ትበሃል ነይራ። እታ ሓንቲ ኸኣ፣ እታ ናይ ባርካ ኸኣ ከምኡ። ሕጂ ኣታ ኣበይ ሓዲርኩም? ሰራዊት ምስ ሮርማ ምስ ጸሓይ። ኣታ ህድሞ እንዲና ሓዲርና። እሞ ናትኩም ደኣ ከመይ ነይራ? ንሕናስ ምንጻፍ እያ ነይራ። ሕጂ ከምኡ እንዳበለ እዩ ዝኸይድ ነይሩ ሰራዊት። ነቲ ሃሩር፣ ነቲ ጸሓይ፣ ነቲ ከምዚ እንዳበለ ነቲ ስራሕ እብለካ ኣለኹ። ኣብ ሜትሮ ምስ በጻሕና፣ ክቡር ፕሬዚደንት ኣይመጸና። ድሕሪ ናይ ወርሒ 1 ኣብ ወርሒ ማለት እዩ። እንታይ ክስታይ ኢልና? ንሕና ሰሪሕና። ቸሜንቶ ካብ ባጽዕ እዩ ዝመጸና። ርሕቀት ኣሎ። መካይን ጠጠው ኢሉ፣ እንታይ ኮንኩም ኣለኹም? ክውዳእ ኣለዎ። ኣርባዕተ፣ ክልተ ወርሒ ክልተ ኢኹም ዘለኹም። ክልተ ወርሒ ተሪፉኩም ዘሎ። ቁሩብ ሲሚንቶን ከምዚ፣ ከምዚ፣ ከምዚ ማቴርያል እንድሕር ኣሎስ፣ ተኣምር ክኾነካ። ንዓና ዘድልየና ነበረ ብኡ ሲሚንቶ ከባቢ 170,000 ኩንታል እዩ። ረዲእካ ኣሎ? 170,000 ኩንታል ነዚ ዳም ኣብታ መጀመርታ መድረኽ ክትበጽሕ ዝተደልየ 178,000 ኩንታል የድልየና። ካብ ባጽዕ ልዕሊ 4,000 ኩንታል ዝመጸና። ዓቢ ፎርመን ኣሎ፣ ውዑይ። ንዓና ፎርመን ዝደፍአና ዘሎ፣ ዓቢ ፎርመን ንዓና ዝድብሸና ነበር ውሕጅ እዩ። እንድሕር መጺእና ኣብኡ እንዳሰርሕና ብምሉእ ስራሕና እዩ ከበላሽዎ። ክንደግሞ ዲና ከማን ትሕቲ መሰረት ዘሎ፣ እዚ ኩሉ ዕኑድ ደውጸናዮ። እዚ ኩሉ ንክንገብር ኣብኣ ኣብቲ ምሉእ መጺኡ፣ ክቡር ፕሬዚደንት መጺኡ፣ እንታይ እብለካ ኣሎ፣ ሲሚንቶ ከምዝን ከምዝን፣ ሕጂ ክመጸኩም እዩ፣ ሕጂ ክመጸኩም እዩ። እመን ኣይትእመን፣ 30,000 ኩንታል ኣብ ውሽጢ ክልተ መዓልቲ ዘይመልእ ኣምጺልና። 30,000 ኩንታል ካብ ወደብ ከተውርዶ ጥራይ ከማን ስኒ ኣይኮነን ንኸተስርሖ፣ ከተውርዶ ክልተ ክፍለ ሰራዊት እየን ነይረናና። ና 63። ነዚ ኣውሪድና ኣብ ካልኣይ ኣነ ትኣምን ኣብ ውሽጢ ሰሙን 8 ሜትሮ ብራኸ ኣብፂሕናዮ። 17 እዩ ዘድልየና። ሸሞንተ ተኣማሚንና ማለት እዩ። ኣብኡ ዝነበረ ሕሰቦ ዝነውሐ ዘዕርፍ ስኒ 6 ሰዓት እዩ ተዕርፍ። 24 ሰዓት እዩ ስራሕ። ነቲ ሃሮ ተፃዊርካ፣ ነቲ ዛሕሊ ተፃዊርካ፣ ነቲ ካምሲን ኣብኡ ዘሎ ተፃዊርካ፣ እሞ ምድረ በዳ ቦታ ንዕኡ ተፃዊርካ ነዚ ዲጋ ናብ ከምዚ ውዱእ ንኸተብፅሖ ዝነበረ ርብርብ ብሬድዮ ኢኻ ትራኸብ። ርሑቕ ካብ ርሑቕ ናብ ርሑቕ 1 ኪሎ ሜትር ገለን ተረሓሒቕካ እንድሕር ኣለኻስ ብኣካል ብሬድዮ እንዳተራኸብካ ነዚ ስራሕ ልክዕ ኣብ ወርሒ 3 ኣብ ብራኸ ኣብፂሕናዮ። ብዕድል ወርሒ 4 እቲ ስራሕ እንዳቐፀልና ከለና እዚ ክብለካ ከለዋ እዘን ኣሃዱታት ንያንከስ 2 ሰዓት እንተዕሪፈን እየን ሕሰቦ። ኣብኡ ዝነበረ ርብርብ 5 ሰዓት ተዕሪፋ 2 ሰዓት፣ 2 ሰዓት ተዕሪፋ 5 ሰዓት ተዕርፍ። እቲኦም ከራግፉ ከለዉ እቲኦም የብዕቱ፣ እቲኦም ቴንዲኖ ኣስሩ። 22 ከዓ ምሳና ነይሮም፣ ምስ ቀደም ምስ ኩባንያ ቀይሕ ባሕሪ 22 ትበሃል ኣሃዱ ነይራ ምሳና ተፀግዐት። ናይ ገደም እያ እሳ ሕጂ ምሳና ዝመፀት፣ ምሳና እያ ትቑፀር። ከባቢ 400 ሰብ ነይርና ማለት እዩ። እዚኦም እንዳተባረርና ኦፕሬተር ደይቅየረሉ ሰዓታት እዩ ነይሩ። ኦፕሬተራት ኣብ በረኻ እምኒ ዝፈንቅሉ፣ ኣብቲ ማሽን ኣብቲ ሳይት ኣትዮም ምእማን ዘቀባብሉ፣ 5 ሰዓት፣ 4 ሰዓት፣ 2 ሰዓት ኦፕሬተር ከይዕረፈ ክሰርሕ እንታይ እሞ ኤርትራዊ ስለ ዝኾነ ጥራይ ካልእ ክሰርሖ ኣይክእልን እዩ። ካልእ ተዋሂብካ እውን ከማን ንዕኡ ስኒ ክትገብሮ ኣይትኽእልን ኢኻ ኣብቲ ሰዓት። እሞ ኸዓ ምስቲ ከቢድ ህሩርማ ምስ ከቢድ ክከኣል ዘይከኣል እዩ ሰጊሩ ነቲ ዲጋ ወዲእዎ። እሞ ደርማስ ዲጋ፣ ኣብ ዲጋ እሞ ኣብ ኣዋርሕ ክውድኦ ኢልካ ኣይተኣመነን። ልክዕ ወርሒ 3 ናይ ኮንክሪት ብቕድሚት ከኣ ግራዲን ኣሎ፣ ስካላ መልዘቢ ነቲ ማይ መፂኡ እንድሕር 15 ሜትሮ ናብቲ መሬት ወዲቑ ሕፃ ስለ ዝኾነ ክህሙሞ ስለ ትኽእል ናይ 2 ሜትሮ ድርዒ ኣሎ። እቲ ዕኑድ ከኣ በዚ ዝበልኩኻ ፋሕ ኢሉ ተሰኪሙ ኣሎ። ነዚ 15 ምስ በጻሕና ንዑ ዝድርዕ ግራዲን ስካላ ብቕድሚት ሜትሮ ብ60፣ ሜትሮ ብ60 እንዳበለ ነቲ ማይ እንዳጋላበጠ ኣፍኪሱ ንታሕቲ ዘውርድ ብሜትሮ ብ73 ግፍዒ ዘለዎ ነዚ ንገብር። ወርሒ 4 እንታይ ጌርና ነርና? ብሓመድ ከልኪልናዮ ነርና። ንምንታይ? እቲ ቀዳማይ ማይ ተመፂስ ኣብኡ እሞ ክገብረና ንሕና ክንቅፅል ወይ ንብረትና ክነውፅእ። ብዕድል ኮይኑ ወርሒ 4 ማይ ኣይመፀናን። እታ ኣዝመራ ትበሃል ስኒ ሰጊራትልና። ትሕቲ ባይታ ሰትይዎ። ወርሒ 5 15 ሜትሮ እታ ተባህለት 17 ሜትሮ በፂሕናያ። ሕጂ ፍሪፖርት እቲ መከላኸሊ ዝበሃል ናይ 3 ሜትሮ ኣለና። ንዑ እንዳገበርና ኩለና ከምዚ ዝብለካ መዓልቲ መዓልቲ እንድዩ ምምፃእ ነይሩ። ናይ በዓል ወዲ ማይልን ክቡር ፕሬዚደንት ነይሮም ከዓ ሓለፍቲ ዝመፁና። ሕጂ ምትብባዕ ነይሩ። እቲ ሰብ ስኒ እቲ ሞራሉ ዘይስገር ሞራል እዩ ነይሩ። እቲ ይብኡ ዝነበረ ሰራዊት እቲ ናይ ኩባንያ ተወሃሂዱ ንገሊኦም ባሻ ቦጦሎኒ ሳጓ እንዳወፆም ከከይዶም በብሓደ መሰተስእዎም ከምኡ እንዳገበሩ እዚ ኩሉ እቶም ደወሃህዱን እቶም ኣዘዝቲ ክፍለ ሰራዊታት፣ መራሕቲ በራጊድ፣ መራሕቲ ቦጦሎኒ ልክዕ ከምቶም ተራ ኮይኖም ኣብኡ ምስኦም እንዳተላሉ እዚ ህሞት እዚ ከቢድ ስራሕ ሰጊሮም ኣነ እታ ቀዳመይቲ ዕማም ክንውድእ ገርመካ እዩ። ኣብቲ ረዚን መዓልቲ 20 ሰነ፣ ዕለት 19 ሰነ ኩላህና 1000 ንኸውን ኢና እብለካ ኣለኹ ነበርና። 2000፣ 1500፣ ነፍሲ ወከፍ ሓደ ሽምዓ ሒዙ ብስራሕ ክድበሱ ስለ ዘለዎም እቲ ሽምዓታት ኣብቲ ዲጋ ልክዕ ባሕ ጎደና ሓርነት እዩ ዝመስለካ። ብዝኾነ ጎደና ሽምዓ ጥራይ በሪሁ ኢኻ ትርኢ። ካብ ፍርቂ ለይቲ ኣብ ከቢድ ስራሕ ኮለና ህቦብላ ተሓወሶ ከቢድ ንፋስ መፅእ። ኣብታ ዕለት 19 ሞሳና ረኺብና ማለት እዩ። ናይ 8 ሜትሮ ብራኸ ዘለዎ 4 ኪሎ ሜትር ንድሕሪት ተመሊሱ ማይ። ካርታ ናይቲ ከባቢ ቀይርዎ። ኣነ እብለካ ኣለኹ። ኣብቲ እዋን ንሕና ክንጅምር ከለና እዚ ዲጋ ትሰርሖ ዘለኹም ስኒ ባርካ እኳ እዩ፣ ፈሊጥኩሞ ኣለኹም፣ ሒዝሞ ክኸይድ እዩ። እቶም ሓረስቶት ኣብቲ ከባቢ ዝነበሩ ሽጉርቶም ዘሪኦም ነይሮም። ኣይዕፀውን ባርካ ኢሎም። ክንደይ ሄክተራት እዩ ተደፊኑ በቲ ማይ። ንድሕሪ 6 ኪሎ ሜትር እዩ ተመሊሱ። 8 ሜትሮ ብራከ ዘለዎ ፍርቂ ለይቲ 20 ሰነ ኣብቲ ከቢድ መዓልቲ፣ ፈረዚ መዓልቲ፣ እቲ ቀዳማይ ማይና ሒዝና። 8 ሜትሮ ብራኸ ርእዮ። ወርሒ 4፣ ወርሒ 6 ካብታ ክስታይ ወፂና ማለት እዩ። ብቕድሚት ኩሉ ወዲእና ብድሕሪት ጥራይ ስራሕ ዘለና፣ እቲ ማይ ክተሓዝ ዝበሃል ናይ ቀዳማይ መስመር ተታሒዙ ብምሉኡ ማለት እዩ። ኣብ ዓሌት ኣሎ። ናይ ሓመድ ዲጋ ከምኡ፣ እዚ ሰለስቲኡ ብሓንሳእ ስለ ተዛዘመ፣ እቲ ማይ ብግቡእ ተታሒዙ ቀዳማይ ማለት እዩ። ኣብኡ ከሎ እዚ 8 ሜትሮ ብራኸ ዘለዎ ማይ፣ እዚ ዝብለካ ጽርግያና ብማእከል እቲ ሩባ እዩ ነይሩ። ኩሉ ብማይ መሊኡ፣ ጽርግያ ናይ ቀደም የለን። እቲ ነብዕጠሉ ንሰርሐሉ ዝነበርና ሲሚንቶታት ኣብ ውሽጢ 5 ሰዓት እዩ። ከቢድ ማይ ምዃኑ ብኡ ኢና ፈሊጥና። እቲ ማይ ክንድዚ ዝኣክል ብራኸ ዘለዎ፣ ክንድኡ ዝኣክል ማይ ኣብ ሓደ እዋን፣ ኣብ ሓደ 20 ሰነ ታሪኻዊት ዝኾነት እዋን ንሳ እያ። ዳምና ወዲእና፣ እዚ ቀዳማይ ዛዚምና፣ ሞሳና ዝረኸብናሉስ ኣብቲ ረዛን መዓልቲ እዩ። ቀዳማይ ዕማም ኣብታ ረዛን መዓልቲ፣ ማለት መዓልቲ 20 ሰነ፣ ብዘይ መሰረት 8 ሜትሮ ብራኸ ዘለዎ መዕገቲ ሓጽቢ ዲጋ ከርከበት፣ ክሳብ 4 ኪሎ ሜተር ንድሕሪት ዝተመልሰ ፈላሚ ዝተዓቑረ ማይ ተታሒዙ። ንቕርጺ ናይቲ መሬት ድማ ቀይርዎ። ብጠቕላላ ነዚ ህንጻ ንምህናጽ 70,000 ሜተር ኪዩብ እምኒ፣ እዚ ማለት ነናይ 10 ሜተር ኪዩብ ዝሕዛ 7,000 ናይ ኤነትረ መካይን ዝስከሞ ጽዕነት እምኒ ንመህነጺ ዲጋ ከርከበት ውዒሉ ማለት እዩ። ከምኡውን ኣስታት 180,000 ኩንታል ቸሜንቶን ኣዝዩ ብዙሕ ሽሕ ሜተር ኪዩብ ሕጻን ንመስርሒ እቲ ዲጋ ኣገልጊሉ። ብዘይካዚ እውን ልዕሊ 600,000 ኪሎ ተንዲኖ ኣብቲ ስራሕ ሃሊኹ ኣሎ። ካልእ ዘድሊ ነገራት እውን ከምኡ። ቀዳመይቲ ገጽ ስራሕ ናይቲ ዲጋ ብገለ ክፋል ናይ ዝተጠቕሰ ንዋትን ጉልበትን ኣእምሮን ምስ ረሃጹን ድኻሙን ብዓወት ተዛዚሙ። ካልኣይን ዝቕጽልን ስራሕ ናይቲ ዲጋኸ ከመይ ነበረ? ሳላሕ ኣሕመዲን ኣብ ዝቕጽል ግዜ ከቕርበልና እዩ። ንሎሚ ኣብዚ ክንዛዝም ኢና። ኤፍሬም ግደ፣ ሰላም።